መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ ዕለት ሓሙስ 11 ሚያዝያ 2019 ካብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ዕዙዝ ሰላምታና የብፃሕኩም። ክብራት ተኸታተልትና ከመይ ትውዕሉ? ኣብ ዝተፈላለየ ማዕከናት ዜና ዓለም ከም ዝተዓዘብኩሞን ዝሰማዕኩሞን ሎሚ ንግሆ ውልቀ መላኺ ዑመር ሓሰን ኣልበሽር ካብ ስልጣን ተኣሊሎ እቲ ንመልእኽቲ ዝፀርቕ ቁልዕ ሓዊ ፈኸም እንዳበለ ኣብ ኣፍደገ ገዛና ከም ምምፅኡ ብዛዕባኡ ገለ ክንብል ስለ ዝመረፅና ከዓ መስትያት ቤትና ንሎሚ ዑመር ሓሰን ኣልበሽር ከመይ ዝበለ መራሒ ከም ዝነበረን ምስ መላኺ ኤርትራ ዝነበሮ ዝምድናን እዋናዊ ፖለቲካዊ ኩነታት ኤርትራን ሱዳንን ዝደስስ መደብ ሰሪሕና መፂናኩም ኣለና። ክሳብ ፍፃመ መደብና ተኸታተሉና ድሕሪ ዝሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ኣፍሪቃ ሓደ ብሓደ ውልቃውያን መልእኽታ ኣብ ምፅራግ ዘላ ክሳዕ ትመስል ኣብዛ ወርሒ ጥራሕ ክልተ ንነዊሕ እዋን ኣብ መንበር ስልጣን ተቐሚጦም ህዝቦም ዘሰላቸው መራሕቲ ኣሰናቢት ኣላ። መራሒ ኣልጀርያ ነበር ዓብዱልዓዚዝ ቡተፈሊቃ ካብ ስልጣን ወሪዱ ገና ኣውዒ ዜና እንከሎ፣ ናይ ሱዳን ውልቀ መላኺ እውን ካብ ስልጣኑ ብሓይሊ ህዝቢ ተሰናቢትሎ። እቲ ን30 ዓመታት ኣብ ሱዳን ገባርን ሓዳግን ኮይኑ ብዙሕ ፖለቲካውን ሰብኣውን ዕንወት ዘውረደ ዑመር ኣልበሽር ካብ ሎሚ ኣብ ፖለቲካ ሱዳን ዝኾነ ይኹን ተሳትፎ ኣይክህልዎን እዩ። ንሱ ካብ 1989 ኣትሒዙ ናብ ስልጣን ካብ ዝመፅእ ንድሓር ኣብ ሱዳን ጃምላዊ ህልቂት ዜጋታት፣ ግህሰት ሰብኣውነት፣ ኣብ ኩናት ዳርፉር ከቢድ ሰብኣዊ ቅልብላዋ ድሕሪ ምርኣዮም ዑመር ኣልበሽር በቲ ኣብ ደንሃግ ሆላንድ ዝርከብ ዓለማዊ ቤት ፍርዲ ተኸሲሱ ክሳብ 2014 ክድለጥ ጸንሐ ሰብ እዩ ነይሩ። ተቃውሞኦም ከስምዑ ኣብ ጎደናታት ካርቱም ክረኣዩ ዝቐነዩ መንእሰያት ዑመር ኣልበሽር ንሶም ቅድሚ ውላዶም ኣብ ስልጣኑ ዝተቐመጠ ሰብ እውን እዩ ነይሩ። ዑመር ሓሰን ኣልበሽር ግን መን እዩ? ካበይን ናበይን እዩ ተጓዒዙ? ፖለቲካዊ ታሪክ ህይወቱ እንታይ ይመስል? ዑመር ሓሰን ኣልበሽር ኣብ 1944 ኣብ ሰሜን ሱዳን እዩ ተወሊዱ። ኣብ 1960 ንፈለማ እዋን ናብ ውትድርና ብምእታው ታዕሊም ጀመረ። ኣብ ግብፂ፣ ማሌዥያን ፓኪስታንን ብምኻድ ወተሃደራዊ ስልጠናታት ድሕሪ ምውሳዱ ከዓ ኣብ 1988 ኣብ ኣሜሪካውን ተማሂሩ እዩ። ኣልበሽር ካብ ቀደሙ ስምዒት ናይ ዓረብ ሃገራውነት ስለ ዝነበሮ ኣብ 1973 ኣብ ጎድኒ ግብፂ ተሰሊፉ ኣንጻር እስራኤል ዝተዋግአ ሰብ እዩ። ኣብ ውትድርና ምስ ኣተወ እውን ቀልጢፍ እዩ ወናኒ ወተሃደራዊ መዓርግ ክኸውን በቂዑ። ኣብ መዓልቲ 30 ሰነ 1989 ኣልበሽር ኣብ ካርቱም ዕልዋ መንግስቲ ብምክያድ ናብ ስልጣን ተሰቕለ። እቲ ሽዑ ዝነበረ ዕልዋ መንግስቲ ከዓ ብመንግስቲ ኢራን ዝተደገፈ ምንባሩ ይግለጽ። እቲ ዕልዋ ብዘይደማዊ ግጭት ብዓወት ዝተዛዘመ ስርሒት ኮይኑ ብዙሕ ዘዳኸመ ኣይነበረን። ኣልበሽር ኣብ ሱዳን ሓይሉ ምስ ኣኻኸበ ሃገር ሱዳን ብእስላማዊ ሕግታት ክትመሓደር ኣበርቲዑ ሰርሐ። ነቶም ኣብ ደቡብ ሱዳን ዝነብሩ ኣመንቲ ክርስትናን ተኸተልቲ ካልኦት እምነታትን ጸቕጢ ገበረሎም። ደቡብ ሱዳን ንሓያለ ዓመታት ብሰሜን ሱዳን ትጽቀት ከም ዝነበረት ከዓ ናይ ትማሊ ዝኽሪ እዩ። ኣልበሽር በቲ ንዕኡ ቅኑዕ ዝመስሎ ኣብ ሱዳን ናይ ሸሪዓ ሕጊ ኣወጀ። ንሱ ኣብቲ ብተደጋጋሚ ዘካየዶ ርትዓዊ ዘይኮነ ሃገራዊ ምርጫ ተዓዊተ እናበለ ክሳብ ሎሚ ኣብ ስልጣን ጸንሐ እኳ እንተኾነ ኣብ ዘበነ ስልጣኑ ምስ ሕቡራት መንግስታት ኣሜሪካ ብዙሕ ፖለቲካዊ ስምምዓት ኣይነበሮን። እቲ ኣብ ፓኪስታን ብናይ ኣሜሪካ ስርሒት ዝተቐትለ ናይ ኣልቃዒዳ መራሒ ዝነበረ ኦሳማ ቢንላደን ክሳብ 1996 መቐማጡ ኣብ ሱዳን እዩ ነይሩ። በዚ ሕጉስቲ ዘይነበረት ኣሜሪካ
ኣብ 1998 ኣብ ከተማ ናይሮቢ ኬንያን ኣብ ርእሲ ከተማ ታንዛኒያ ዳርኤ ሰላምን ኣብ ልዕሊ ኤምባሲታታ መጥቃዕቲ ምስ ተፈፀማ ግን ኣሜሪካ ሱዳን ምስ ግብረ ሽባራውያን ትተሓጋገዝ እያ ብምባል ወተሃደራዊ ዒላማ ዝገበረ ግብረ መልሲ ገይራ ነይራ። ሱዳን ድሕርቲ ኣብ ባሕሪ ዝበሃል ከባቢ ዝርከብ ናይ መድሃኒት ፋብሪካ ብኣሜሪካ ምድብዳቡ ምስ ምዕራባውያን ሃገራት ዝነበራ ዝምድናታት ኩሉ በተኸቶ እንተኾነ ኣብ መስከረም 11/2001 ኣብ ኣሜሪካ ግብረ ሽባራዊ መጥቃዕቲ ምስ ተፈፀመ ሱዳን ኣብቲ ብድሕሪኡ ብኣሜሪካ ዝተነድፈ ቃልሲ ኣንጻር ሽበራ ምትሕብባራ ክተርኢ ወሲና ነይራ እያ። ኣልበሽር ኣብ ሓምለ 2008 ብዓለማዊ ቤት ፍርዲ ኣብ ዝተረኽቦ ኣብ ቀይዲ ክኣቱ ዝብል ውሳነ ምስ ተመሓላለፈሉ ብዘይካ ሳሕቲ ናብ ኤርትራ ገጹ ክገይሽ እንተዘይኮይኑ ኣብ ዓዱ ብተነጽሎ እዩ ክነብር ጸኒሑ። ኣብዘን ዝሓለፋ ሳምንታት ግን ህዝቢ ሱዳን ዋጋ ባንን ነዳድን ብምኽባሩ ሰልፊ ድሕሪ ምጅማሮም እቲ ህዝባዊ ሰልፊ ዓብዪ ኣጀንዳን ቅርፅን ክሕዝ ጀመረ እሞ ኣልበሽር ካብ ስልጣን ክእለ ኣለዎ ኣብ ዝብል ወደቐ ጸኒሖም ሃገራዊ ፖሊስ ሱዳንን ሰራዊት ሱዳንን ኣብ ጎድኒ ህዝቢ ዶ ብምባሎም ከዓ ሎሚ ንግሆ ውልቀ መላኺ ኣልበሽር ካብ ስልጣኑ ኣልጊሱሎ ምልጋሱ ጥራሕ ዘይኮነ ኣብ ትሕቲ ቀይዲ እውን ኣትዩሎም ሰራዊት ምክልኻል ሱዳን ከዓ ስልጣን ጨቢጡሎ። ሱዳን ከም ሃገር ንህዝቢ ኤርትራ ኣብ እዋን ቃልሲ ብዙሕ ውዕለ ዝገበረት ህዝቢ ሱዳን ከዓ ብግርህነቱን ተቐባሊ ጋሻን ምዃኑን ብፍላይ ቅድም ኢሉ ብህዝቢ ኤርትራ ኣዝዩ ዝተፈትወ ህዝቢ እዩ። ፖለቲካ ሱዳን ማለት ፖለቲካ ኣልበሽርን ኢሳያስን ግን ኣታውን ወፃእን ነይሩ። ክልቲኦም ነናይ በዓሎም ጥቕምታት እምበር ህዝባውን ሃገራውን ኣጀንዳታት ኣይነበሮምን። ኣብ ዝሓለፉ 30 ዓመታት ሕድሕድ ኣብ ምክሳስን ምውንጃልን እዮም ኣሕሊፎሞ። ብፍላይ ካብ ዝሓለፈ 2 ዓመታት ዝምድና ኤርትራን ሱዳንን ብሰንኪ ምትእትታው ናይ ደገ ሓይልታት ሻሕኪሩ እዩ ዘሎ። ቱርኪ ኣብ ሱዳን ስዋኪን ወተሃደራዊ መደበር ምግባራ ንስዑድያን ኢማራት ዓረብን ኣቆጢዑ እዩ። ኣፍንጫ እንተተሃርመ ዓይኒ ይነብዕ ስለ ዝኾነ ድማ ኢማራትን ስዑድያን ክቕንጠዋን ከለዋ ህግደፍ ክሓምም ንቡር እዩ። ሃገራት ቀርኒ ኣፍሪቃ ኣብቲ ናይ ሃገራት ኣሰላልፋ ፀፀግዓን ከፍልጣን ከለዋ ኤርትራ ኣብ ጎድኒ ስዑድያን ኢማራትን ክትውግንን ከላ ሱዳን ምስ ቀጠርን ቱርኩን እያ ዓሪዳ ጸኒሓ። በዚ ከዓ ኢሳያስ ኣልበሽር ብሓገዝ ቀጠር ኣብ ዶባተይ ይተሃላለኸኒ ኣሎ ክብልን ከሎ ኣልበሽር ብወገኑ ኢሳያስ ናይ ግብፂ ሰራዊት ኣብ ምዕራብ ኤርትራ የሰልጥን ኣሎ እዚ ከዓ ንዓይ ሓደጋ እዩ እናበለ ብተደጋጋሚ ጠሪዑ እዩ። ብድሕሪዚ እውን ዶባት ኤርትራን ሱዳንን ክዕፆ ኮይኑ እዩ። ስርዓት ግደፍ ኣብ ዝሓለፈ ሰሙን ንቐጠር ቱርኩን ሱዳንን ጸላእቲ ኤርትራ ከም ዝኾና ብመልክዕ መግለፂ ንህዝቢ ዓለም ሓቢሩ እዩ። ኣብቲ መግለፂ ስርዓት ግደፍ ንሱዳን ብቱርክ ዝሕገዙ ናይ ሽበራ ጥሩፋት ኣብ ሱዳን ኣትዮም ኣንጻር ኤርትራ ይንቀሳቐሱ ኣለዉ ክብል እውን ከሲሱ እዩ። ሎሚ ውልቀ መላኺ ሱዳን ዑመር ሓሰን ኣልበሽር ካብ ስልጣን ምውራዱ ንስርዓት ግደፍ ገለ ተስፋታት ፈጢሩሉ ኣሎ። መን ይፈልጥ እቲ ብሕጂ ኣብ ስልጣን ዝመጽእ ናይ ሱዳን መንግስቲ ንቱርክን ንቐጠርን ንጎድኒ ገዲፉ ኣብ መሳርዕ ኤርትራ ግብፂ ኢማራትን ስዑድያን ይስለፍ ይኸውን ብምባል እውን ኣብ ትፅቢት እዮም ዘለዉ። ኣብዚ እዋን ናይ ቀርኒ ኣፍሪቃ ፖለቲካ ብፅልዋ መራሕቲ ቀርኒ ኣፍሪቃ ዘይኮነ ኣብ ቀይሕ ባሕሪ መን ዓብላሊ ተራ ይህልዎ ብዝብል ህልኽን ሓይልኻ ምፍላጥን ብዓረባውያን ነጋውስ እዩ ዝዝወር ዘሎ። ህዝብታት ቀርኒ ኣፍሪቃ ኣብ ጉዳይ ሃገሮም ተሳትፎ ስለ ዘይብሎም ከዓ ንውልቀ መልእኽቶም ኣብ ደስ ዝበሎም ፖለቲካዊ መስመር እዮም ክስለፉ ተገዲዶም ዘለዉ። ኢሳያስ ብውልቁ ምስ ኢማራት ስለዝተፈቐረን ምስ ኣልበሽር ስለዝተጻልአን ኤርትራን ህዝቢ ኤርትራን እውን ኣብቲ ፍቕርን ጽልእን ብግዲ ክኣት ኮይኖም እዮም። ዑመር ሓሰን ኣልበሽር ንዘይምለስ ምኻዱ ኣዝዩ ጽቡቕ ነገር እኳ እንተኾነ እቲ ብድሕሪኡ ኣብ ሱዳን ዝመጽእ ፖለቲካዊ ለውጢ ግን ኣዝዩ ኣገዳሲ እዩ። ህዝቢ ኣፍሪቃ በብሃገሩ ኣብ ልዕሊ መልእኽቱ ናይ ኣክል ወፍሪ ምክያዱ ግን ንዓና ንኤርትራውያን ምናልባት ዓብ ትምህርቲ ክኸውን ይኽእል እዩ። ብፍላይ ኣብ ደገ ዝቕመጡ ሱዳናውያን ኣብዚ ዝተኻየደ ናይ ለውጢ ምንቅስቓስ ዝነበሮም ተራ ንዓና ንኤርትራውያን ሰፍ ዘይብል ኣስተምህሮ እዩ። ስለዚ ዕምሪ መልእኽቲ ሃንደበት ብናይ ሓደ ሰሙን ህዝባዊ ናዕቢ ክፅረግ ስለ ዝኽእል ሃየ ነታ ናይ ጽባሕ ኤርትራ ከረጋግጽ ዝኽእል ተክኣ ሓይሊ ንፍጠር። ብዘይ ሓያል ውዳበ ድሕሪ መላኺ እውን ሕንፍሽፍሽ ክፍጠር ዓብ ተኽእሎ ስለ ዘለዎ Oh, yeah.